ሰላም የሕዋት፣ ከመይ ቀኒኹም? ኣብዛ ቪድዮ ብዛዕባ ሱብስታንቲቭ ቋንቋ ሽወደን ትግርኛን ክንርኢ ኢና ማለት እዩ። ሱብስታንቲቭ ከምቲ ኣብቲ ዝሓለፈ ቪድዮታት ርኢናዮ ዝነበርና ናብ ንጽልን ናብ ብዙሕን ክንከፍሎ ንኽእል። ኣብዛ ፊልም እዚኣ ድማ ሱብስታንቲቭ ወይ ስም ብምንታይ ክንከፍሎ ኢና ማለት እዩ? ቤስቴምድሄት፣ እዚ ኸዓ ውሱንነት ማለት እዩ። ስለዚ ኣብ ቋንቋ ሽወደን ስም ክልቲኡ ቤስቴምድ፣ ኡቤስቴምድ ክኸውን ይኽእል እዩ። እዚ ኸዓ እንታይ ማለት እዩ? ውሱንን ዘይውሱንን ማለት እዩ። እዚ ውሱንን ዘይውሱንን ድማ ኣብ ክልቲኡ ክኸውን ይኽእል እዩ። ኣብ ንጽልን ኣብ ብዝሕን ዘመልክት ክኸውን ይኽእል እዩ ማለት እዩ። ስለዚ ኣብዛ ቪድዮ ብዛዕባ ውሱንን ዘይውሱንን ናይ ስም ብቋንቋ ሽወደን ኣብ ንጽል ክንርኢ ኢና ማለት እዩ። ኣብተን ዝስዕባ ዘለዋ ቪድዮታት ድማ ኣብ ብዝሒ ከመልክት ከሎ ውሱንን ዘይውሱንን እንታይ ይመስል፣ ከምኡ እውን ኣጠቓቕምኦም ክንርኢ ኢና ማለት እዩ። I svenska har substantivet obestämd eller bestämd form. እንታይ ማለት እዚ? ብቋንቋ ሽወደን ስም ዘይውሱንን ውሱንን ቅርጽታት ኣለዎ። እዚ ኸ እንታይ ማለት እዩ? ዘይውሱን ክንብል ከለና ብዛዕባ እቲ ተዛራባይን እቲ ሰማዓይን ክልቲኦም ዘይፈልጥዎ ነገር ወይ ሓድሽ ሓበሬታ ይዛረቡ ኣለዉ ማለት እዩ። ውሱን እንተ ደኣ ንብል ኣለና ኮይና ግን እቲ ተዛራባይን እቲ ሰማዓይን ብዛዕባ ዝፈለጥዎ ሓደ ነገር ወይ ሓበሬታ ይዘራረቡ ኣለዉ ማለት እዩ። ኣዕሙቕ ኣቢልና ክንሪኦ ኢና። እዚ ሕጂ ኡቤስቴምድ ፎርም ዘይውሱን፣ ቤስቴምድ ፎርም እውን ውሱን ኣብ ንጽል ኢና ንርኢ ዘለና። ሓፈሻዊ እቲ ሕጊ እንታይ ይመስል ኣብ ቋንቋ ሽወደን ማለት እዩ። ንኣብነት እዞም ኤን ቃላት እንተወሲድና፣ እዞም ኤን ዝወስዱ ኣስማት ሓንቲ ኣብነት ክንርኢ ኢና። ኣብዚ ኤን ዶግ ሓንቲ መዓልቲ ማለት እዩ። መዓልቲ፣ ሕጂ እዛ መዓልቲ እዚኣ ሓፈሻዊ መዓልቲ ንዛረብ ኣለና፣ እቲ ተዛረባይ ይኹን እቲ ሰማዓይ ማለት እዩ። ንኣብነት ሰንበት ኣይኮነትን፣ ሰሉስ ኣይኮነትን፣ ወይ ዕለት 15 ኣይኮነትን። ኤን ዶግ ክንብል ከለና ሓፈሻዊ መዓልቲ ኢና ንብል ዘለና፣ ከይጠቐስና ሓንቲ ውስንቲ ዝኾነት መዓልቲ ማለት እዩ። ስለዚ እዚኣ ብምንታይ እያ ትቐውም ድማ በዚ ኣመልካቲ ንብሎ ብቋንቋ ሽወደን፣ ኤን ኣለዋ ብቕድሚታ። ስለዚ ነዚኣ ናብ ውሱን ክንልውጣ እንተ ደኣ ኮይና እንታይ ኢና ንገብር? ነዚኣ ኤን እዚኣ ኣጥፊእና ነዚኣ ዶግ እንታይ ንውስኸላ? ንልቅበላ፣ ፕሉስ ኤኤን ንልቅበላ ኣብ መወዳእታ። ናይ መወዳእታ መልክዓ ድማ እንታይ ክትከውን እያ? ዶገን ክንብል ኢና ማለት እዩ። እታ መዓልቲ ንብል ኣለና። ስለዚ እታ መዓልቲ ንብል እንተለና እቲ ተዛራባይን እቲ ሰማዓይን ብዛዕባ ኣየነይቲ መዓልቲ ምዃና ይፈልጥዋ ኣለዉ ክልቲኦም ማለት እዩ። ናይ ኤት ኣብነት እንተ ደኣ ርኢና ድማ ኤት ኦር ኣለና፣ ሓንቲ ዓመት ማለት እዩ። እዚኣ እውን ከምኡ ብዛዕባ ፍልጥቲ ዓመት ኣይኮንና ንዛረብ ዘለና፣ ሓፈሻዊ ኢና ንዛረብ ዘለና። ነዚኣ ኤት ዝወስዱ ድማ እንተ ደኣ ናብ ውሱን ክንልውጦም ኮይና እንታይ ንገብር? ፕሉስ ኤኤት ንልቅበላ እሞ ኣብ መወዳእታ እንታይ ክትከውን እያ? ኦሬት ክትከውን እያ። እታ ዓመት ትኸውን ኣላ ማለት። ስለዚ እያ ውስንቲ ትኸውን ኣላ። Den obestämda formen markeras normalt med en obestämd artikel, en eller ett. እዚ ኸ እንታይ ማለት እዩ? ዘይውሱን ቅርጺ ብዘይውሱን ኣመልካቲ ኤን ወይ ኤት፣ እዚኦም ኤን ወይ ኤት በዚ ዘለዉ ዘይውሱን ኣመልካቲ ኡቤስቴምድ ንብሎም ክኸይድ ከሎ፣ ውሱን ቅርጺ ግን ምስ ውሱን ኣመልካቲ እዩ ዝኸይድ ማለት እዩ። እዚ እንታይ ዝኸውን? ምስ ውሱን ኣመልካቲ እዩ ዝኸይድ ማለት እዩ። እዚ ኸ እንታይ ውሱን ኣመልካቲ ክንብል ከለና ካልእ ሓድሽ ቃል ነእትወሉ ማለት ዘይኮነ፣ እንታይ ደኣ ነዚ ኤን በዚ ዘሎ፣ ነዚ ኤን ዘሎ ዘይውሱን ኣመልካቲ እንታይ ንገብሮ? ናብቲ ስም ኣብቲ ናይ መወዳእታ ናቱ በዚ ንልቅቦ ማለት እዩ። ስለዚ እንታይ ይኸውን ኣሎ? እዚ ኡቤስቴምድ ዝነበረ ቤስቴምድ ይኸውን ኣሎ፣ ውሱን መዓልቲ ይኸውን ኣሎ ማለት እዩ። ከምኡ እውን እዞም ኤት ዝወስዱ ኣስማት ካብ ዘይውሱን ናብ ውሱን ክንልውጦም ከለና እንታይ ንገብር? እታ ኤት በዚ ናይ መወዳእታ ነእትዋ እሞ፣ ስለዚ እንታይ ትኸውን ማለት እዩ? ውሱን ትኸውን ኣላ ማለት እዩ። ሕጂ እዚ እቲ ውሱንነት ዝገብሮ ዘሎ ኣብ ንጽል ማለት እዩ። ሓድሽ ቃል ወይ ሓድሽ ነገር ነእትወሉ ማለት እዩ። ጥራይ እንታይ እዩ? እዚ በዚ ዝነበረ ናብቲ ስም ይግዕዝ፣ በዚ እዚ ዝነበረ ድማ ናብዚ ይግዕዝ ማለት እዩ። ሓንቲ ነገር ክነስተውዕላ ዘለና ግን እዚኣ ኤት ዝወስዱ ኣስማት ብምሉአን ኣይኮናን ነግዕዘን። እንታይ ደኣ ሓንቲ ቴ ትጠፍእ እያ ኣብዚ። ስለዚ ኤቴ ጥራይ ኢና ንወስድ። ኣብዚ እንታይ ክኸውን እዩ? እቲ ውሱን መልክዑ ክሕዝ እዩ ማለት እዩ። ሕጂ እንታይ ኢና ንዛረብ ዘለና? እዚኣ ብዛዕባ ናይ ንጽል ጥራይ ኢና ንዛረብ ዘለና። ኣብ ናይ ብዝሒ ከመልክት ከሎ ውሱንን ዘይውሱንን ካልእ ሕግታት ክንክተል ኢና፣ ኣብ ካልእ ቪድዮ ክንሪኦ ኢና ማለት እዩ። እዚ ግን እቲ ሓፈሻዊ ሕግታት እዩ። ሕጂ እቲ ሓፈሻዊ ሕጊ ክንሪኦ ዝጸናሕና፣ ኤን ዶስ እንተ ደኣ ኮይኑ ኣብ ንጽል ማለት እዩ፣ ዘይውሱን፣ ኣብ ውሱን ክኸውን ከሎ እንታይ ይኣትዎ ማለት እዩ? ኣብ መወዳእታ ኢኤን ንልቅበሉ ማለት እዩ። ኤት እንተኾይኑ ከዓኒ ከምኡ ኤቴ ንልቅበሉ ኣብ መወዳእታ፣ ስለዚ ውሱን ይኸውን ማለት እዩ። Om substantivet slutar på vokal förlorar bestämda artikeln sitt e och får n efter n-ord och t efter t-ord። እዚ ኸ እንታይ ማለት እዩ? ይኹን እምበር እቲ ስም ብኣናባቢ ማለት በዞም ቮካል ንብሎም ናይ ሽወደን ኦ፣ ኤ፣ ኢ እዞም ዝብሉ እዞም ትሽዓተ ኣናበብቲ በዚኦም ዝውድእ እንተ ደኣ ኮይኑ እቲ ውሱን ኣመልካቲ ነቲ ኤ የጥፍኦ እሞ ኣብ ክንዲ ኤን፣ ኤኤን ነቲ ኤን ጥራይ ይወስድ። ኣብ ክንዲ ኤት ድማ ነቲ ቴ ጥራይ ይወስድ ማለት እዩ። ከምዚ ማለት እዩ። ንኣብነት bestämd form då substantivet slutar på vokal፣ ኣብ ውሱን ቅርጺ ናይ ስም እቲ ስም ብቮካል ዝውድእ እንተ ደኣ ኮይኑ፣ ኤን ዝወስድ ስም እንተ ኮይኑ እንታይ ኢና ንገብር? ኢኤን ኣይኮና ንልቅበሉ ኣብ መወዳእታ። እንታይ ክንገብር ኣለና? ነዚኣ ኤ ክነጥፍኣ ክንክእል ኣለና። ስለዚ ኤን ጥራይ ንልቅበሉ ኣብቲ ውሱን ክኸውን ከሎ፣ ኤት ኡድ፣ ኤት ዝወስድ ስም እንተኾይኑ ድማ እንታይ ንገብር? ኤቴ ዘይኮና ንልቅበሉ፣ እንታይ ደኣ? ነዛ ኤ ነጥፍኣ እሞ ቴ ጥራይ ንልቅበሉ። ስለዚ ወይ ቴ ኣብ ኤት ክኸውን ከሎ ወይ ድማ ኤን ኣብ ኤን ክኸውን ከሎ ይወስድ ማለት እዩ። ብዛዕባ ንጽል ኢና ንዛረብ ዘለና። ኤን ቃላት ንኣብነት እንተ ደኣ ርኢና ክርዳእና ጽቡቅ ገይሩ፣ ኤን ቪላ፣ ሓንቲ ቪላ ብምንታይ ትውዳእ ኣላ? እዚኣ እንተ ደኣ ርኢናያ ኮይና ብኣናባቢ ትውዳእ ኣላ፣ ብኦ ትውዳእ ኣላ ማለት እዩ። ስለዚ ኤኤን ኣይኮናን ንልቅበላ። እንታይ ክንገብር ኣለና? ኩሉ ግዜ ነዚኣ ኤ ክነጥፍኣ ክንክእል ኣለና ማለት እዩ። እዚኣ ኤ ምስ ጠፍአት፣ እዚኣ ኤ እዚኣ ምስ ጠፍአት እንታይ ክትከውን እያ? ቪላን ክትከውን እያ። እታ ቪላ ንብል ኣለና፣ ብዛዕባ ውሱን ንዛረብ ኣለና ማለት እዩ። እቲ ሰማዓይን ተዛራባይን ዝፈልጥዋ ማለት እዩ። ካልእ ኣብነት ተዛሪብና፣ ኤን ታንከ ሓሳብ፣ ሓደ ሓሳብ ማለት እዩ። ዘይውሱን እዩ። እቲ ሰማዓይ ኣይፈልጦን፣ ተዛራባይ ኣይፈልጦን እዩ። እዚ እውን ብተመሳሳሊ እንታይ ኢና ንገብር? ነዚ ኤ ክነጥፍኦ ኣለና። ኤን ጥራይ ንልቅበሉ። እንታይ ክኸውን ኢና? ውሱን ክመጽእ ከሎ እቲ ሓሳብ ንብል ማለት እዩ። ስለዚ ኤን እዚኣ ንልቅባ ብመወዳእታ ማለት እዩ። ኣብ ናይ ኤት እንተመጺና ድማ ከምኡ ማለት እዩ። ኣብ ናይ ኤት እንተመጺና ኤት ሜርከ ምልክት ማለት እዩ። እዚ ዘይውሱን እንታይ ክንገብር ኢና? ነዚኣ ኤ ክነጥፍኣ ኢና። ቴ ጥራይ ንልቅበላ። ስለዚ እንታይ ክትከውን እያ? ኣብ ውሱን ክትከውን ኮላ ሜርከት፣ እቲ ምልክት ክንብል ኢና ማለት እዩ። እዚ እንታይ ንገብር ኣለና? ስለምንታይ? እዚ ብኣናባቢ ይውድእ ስለ ዘሎ፣ እዚ እውን ብኣናባቢ ይውድእ ስለ ዘሎ ማለት እዩ። ኤት ያታ ልቢ፣ እዚ እውን ዘይውሱን እዩ ማለት እዩ። ፕሉስ እንታይ ንገብር? ነዛ ኤ ነጥፍኣ፣ ቴ ጥራይ ንልቅበላ። ስለዚ ያታት እታ ልቢ ንብል ማለት እዩ። ውሱን ይኸውን ኣሎ ማለት እዩ። ሕጂ እዚኦም ብኣናባቢ ዝውድእ ተኾይኑ ኣብ ሽወደን ክልተ ኣናባቢ ብሓንሳብ ኣይንገብርን ኢና ማለት እዩ። እሱ ስለ ዝኾነ እዩ እምበር ብሓፈሻ እቲ ሕጊ ከምቲ ኣቐዲምና ዝረኣናዮ እቶም ኤን ኤኤን ንልቀቦም፣ እቶም ኤት ዝኾኑ ኣስማት ድማ ኤቴ ይልቀቦም ማለት እዩ። ኦቢኤስ እዚ ከነስተውዕል ኣለና ማለት እዩ። En ord som slutar på obetonat er eller el försvinner e i den bestämda slutartikeln። እዚ ኸ እንታይ ማለት እዩ? ነስተውዕል ኣለና ኣብዚ። ሓደ ኤን ቃል ብዘይጽቀጥ ኤኣር ወይ ድማ ኤኤል ምስ ዝውድእ እቲ ውሱን ናይ መወዳእታ ኤ ቅርጺ ይለግስ ማለት እዩ። ኣብነት እንተ ደኣ ርኢና፣ En ቃላት ኣብነት እንተወሲድና en åker ንብል፣ እዚ ግራት ማለት እዩ፣ ዘይተወሰነ። ስለዚ ብምንታይ ይውዳእ ኣሎ? ብዘይጽቀጥ ER ይውዳእ ኣሎ ማለት እዩ። ስለዚ እንታይ ኢና ክንገብር ዘለና? ውሱን ክንገብሮ እንተደኣ ኮይንና åker ኢልና ፕሉስ ነዛ E ክነጥፍኣ ክንክእል ኣለና። En ጥራይ ንልቅበላ። ስለዚ እንታይ ክትከውን እያ? Åkern ክንብል ኢና። እቲ ግራት፣ ብዛዕባ ውሱን ግራት ንዛረብ ኣለና ማለት እዩ። En spegel መስትያት፣ ዘይውሱን ንጽል። እንታይ ክንገብር ኢና? Spegel ኢልና እንታይ ክንልቅበሉ ኢና? ነዛ E ኣጥፊእና En ጥራይ ንልቅበላ። Spegeln እታ መስትያት ንብል ማለት እዩ። En ቃል ብዘይጽቀጥ EN ዝውድእ፣ ከምኡ እውን ett ቃል ብዘይጽቀጥ ER፣ EL፣ EN ዝውድእ፣ እቲ ውሱን ናይ መወዳእታ ኣመልካቲ ቅድሚ ምውሳኽ እቲ ዘይጽቀጥ E ይለግስ። ብኣብነት ኣሰኒና እንተ ደኣ ርኢናዮ፣ ett under፣ እዚ ሕጂ ብምንታይ ይውዳእ ኣሎ? ER፣ እዚ E ኣይድመጽን ማለት እዩ። እዚ ከ እንታይ ማለት እዩ? ሓደ ተኣምር ማለት እዩ። ንዘይውሱን የመልክት ኣሎ። ናብ ውሱን ክንልውጣ እንተ ደኣ ኮይንና ብምንታይ ትውዳእ ኣላ ክንርኢ ኣለና። ስለዚ ነዛ E ኣብ ዘላ ክነጥፍኣ ክንክእል ኣለና። እንታይ ንልቅበላ? ET ንልቅበላ። ናይ መወዳእታ መልክዓ ድማ undret ክንብል ኢና ማለት እዩ። እቲ ተኣምር ውሱን ይኸውን ኣሎ ማለት እዩ። Ett segel፣ እዚ ድማ ሓደ ጋንጽላ ዘይውሱን እዩ። ነዚ E ኣብ ዘሎ ክነጥፍኦ ክንክእል ኣለና። Segel፣ ነዚ E ነጥፍኦ። እንታይ ንልቅበሉ? መወዳእታ ET ንልቅበሉ። እንታይ ክኸውን እዩ? Seglet ክኸውን እዩ ማለት እዩ። እቲ ጋንጽላ ውሱን ይኸውን ኣሎ። ብዛዕባ እቲ ተዛራባይን ሰማዓይን ዝፈልጥዎ ጋንጽላ ይዝረብ ኣሎ ማለት እዩ። Ett vapen፣ ሓደ ጠመንጃ። እዚ እውን ብምንታይ ይውዳእ ኣሎ? ብ EN። እቲ E ኣይድመጽን እዩ፣ ኣይጽቀጥን እዩ። Vapen ፕሉስ ET፣ vapnet ክትከውን እያ። እቲ ጠበንጃ ውሱን ክኸውን ኣሎ ማለት እዩ። En öken፣ ሓደ ምድረ በዳ። ምድረ በዳ እንተ ደኣ ይብል ኣለኹ ኮይነስ ብዛዕባ ናይ ምድረ በዳ ይዛረብ ከም ዘለኹ እቲ ሰማዓይ ኣይፈልጦን እዩ። ግን ብሓፈሻ ምድረ በዳ ይብል ኣለኹ። ስለዚ ዘይውሱን ክኸውን ኣሎ ማለት እዩ። ነዚ ድማ ናብ ውሱን ክንልውጦ እንተ ደኣ ኮይና እንታይ ንገብር? ነዛ E ኣብዚኣ ዘላ ክነጥፍኣ ክንክእል ኣለና። እንታይ ንልቅበሉ? በዚ EN ንልቅበሉ። እንታይ ክኸውን ናይ መወዳእታ መልክዑ? Öknen፣ እቲ ምድረ በዳ ክኸውን እዩ ማለት እዩ። ሕጂ ነዚ ይመስል ማለት እዩ። ውሱንን ዘይውሱንን ኣብ ንጽል ኢና ክንርኢ ጸኒሕና ክሳብ ሕጂ ማለት እዩ። ብሓፈሻ እቲ ሕጊ እንታይ እዩ? እቶም en ዝወስዱ ኣስማት ኣብ ዘይውሱን obestämd ማለት እዩ en ንብል። ኣብ ውሱን ኣብ bestämd ክንዛረብ ተኾይና ኸኣ ኣብ ንጽል እንታይ ንብል ማለት እዩ? ወይ EN ኣብ መወዳእታ ንልቅበሉ en ዝወስድ ስም እንተኾይኑ፣ ወይ ET ንልቅበሉ ett ዝወስድ ስም እንተኾይኑ ማለት እዩ። ሕጂ እዚ እቲ ሓፈሻዊ ሕጊ እዩ። ግን ሓደ ሓደ ፍልይ ዘብሎ ነገራት ከኣ ኣሎ። እቲ ስም ንኣብነት ብኣናባቢ ዝውድእ ኣይኮነን ክንፈልጥ ክንክእል ኣለና ማለት እዩ። ሎማዓንቲ ዝበልክዎ ቪድዮ ኣብዚ ነይሩ። ኣብ ዝመጽእ ቪድዮ መቐጸልታ ናይዚ ማለት እዩ፣ ስም ውሱንን ዘይውሱንን ኣብ ብዝሒ ክንርኢ ኢና። ኣብ ዝስዕብ ድማ ኣጠቓቕምኦም መኣስ ንጥቀመሎም ብኣብነት ኣሰኒና ክንርኢ ኢና ማለት እዩ። ንሎማዓልቲ ኣብዚ ወዲአ ኣለኹ። ሰናይ ቅነ።